ወዲ ሰብ ንዝተፈላለየ ዕላማ እኳ ኣብዛ ምድሪ ዝውለድ እንተኾነ፣ ፍሉያት ሰብ ተውህቦ ስነ ጥበባውያን ግን ንሓደ ከቢድ ተልእኾን ዕማምን ከም ዝውለዱ ገለ ተመራመርቲ ይገልጹ እዮም። ኣብ ዝተፈላለየ ኣጋጣሚታት ነዚ ሓሳብ ዘራጉድ ኣደናቒ ጥበብ ምስ ተዓዘብካ ድማ ምስዚ ኣበሃህላ ትሰማማዕ። ሕብረተሰብ ናይዚ ዓለም ዝፈጸሞ ታሪኽ ናይ ጥበብ ትዕድልቲ ዘለዎም ሰባት ኣወቂቦም ክገልጽዎም ምርኣይ እምበኣር ውጽኢት ናይዚ እዩ። ኣብ ኤርትራ እውን ሕብረተሰብ ንዝፈጸሞ ታሪኽ ብመልክዕ ዝተፈላለየ ስነ ጥበባዊ ስርሓት ዝገልጹ፣ ጥበብ ዘልብሱ ሞያውያን ፈርዮም እዮም። ሓደ ካብኦም ኣብ ከተማ ኣስመራ ተወሊዱ ዝዓበየ ስነ ጥበባዊ ግደይ ገብረሚካኤል እዩ። ኣብዚ ናይ ሎሚ መደብና እምበኣር ንዝተፈላለዩ ፍርያት እዚ ስነ ጥበባዊ ክንድህስስ ኢና። ሕብረተሰብ ኤርትራ ኣብ መግዛእቲ ኣብ ዝነበረሉ ግዜ እዩ ወዲ 10 ዓመት ዝነበረ ግደይ ምስ ስነ ጥበብ ክላለ ጀሚሩ። ስነ ጥበባዊ ግደይ ኣብዚ ቀጺልና ንሪኦ ዝተፈላለየ ዓውደ ጥበብ ዝነጥፍ እኳ እንተኾነ፣ ብድምር እንክትሪኦ ግን ናብ ታሪኽን ታሪኻዊ ፍጻመታትን ዝዘንበለ እዩ። ስለ ዝኾነ እዩ ድማ ኣብ ፈለማ ዕላልና መተሓሳሰቢ ዝመስል ትንተና ዝተዛረበ። ህዝቢ ክርደአለይ ዝደልዮ ሓንቲ ነገር ኣላ። ከማይ ጽቡቕ ዝፈቱ የለን። ኣነ ንግሆ ተስየ ተትርእየኒ ቡነይ ክሰቲ ከለኹ ኩባያ ገለ መለ ብጣዕሚ ጽቡቕ ነገር እየ ዝደሊ። እዛ ሕጂ ተጸጊዓ ዘለኹ ኩርናዕ ግን ናይ ታሪኽ ንዓይ ደይ ጽቡቕ ሰብ ከተምስለኒ ትኽእል እያ። ፐርከ ንስኻ ናይ ከምዚ በቃ ናይ ደም ገለ መለ እሞ ኣዴኻ ዕምባባ ክትኣሪ ከላ ዝተጻሕፈ ወይ ዝተነግረ ታሪኽ የለን። ኣብ ቅድሚ ውላዳ ቀቲሎምላ ንዓ ሓቒፋ ከላ እዩ ታሪኻ። እምበር ተዝኾነለይ ኣነ ፊዮሪ እንተዝስእል። ሕጂ እንታይ እየ ክብል ዝደሊ ኣነ፣ ሕጂ እውን ከነቕርብ ኢና። ህዝቢ ኤርትራ ቂመኛ ኣይኮነን። ኖ፣ እቲ ታሪኽ ግን ኣይምሕርን እዩ። ኣብዚ ውሽጢ 39 ዓመት ብዙሕ ወይ ድማ ዝተፈላለየ ስራሓት ተሰሪሑ ክኸውን ይኽእል እዩ። ሕጂ ናብኡ ቀስ ብቀስ ክንኣትዎ ኢና። እስከ ከም መእተዊ ክኾነና ግን ን39 ዓመት ንድሕሪት ክመልሰካ እየ ግደይ። ምስ ኣርት ሌላኻ ከመይ እዩ? ኣቦና ኣርቲስት ስለ ዝኾነ ኣርት ብገዛ እዩ ጸኒሑ። ኩሉ ግዜ ከም ዝብሎ ኣርት ዓቢ ሓውና እዩ። ኣይ ይኹን ዋላ ናቶም ዓበይቲ ኣሕዋተይ። ብዝያዳ ኸኣ ኣነ ገና ንእሽተይ ከለኹ ወዲ 10 ዓመት ከይመላእኹ ኣሕዋተይ ንበረኻ ስለ ዝኸዱ ንገድሊ ኣነ ጥራሕ ነይረ ወዲ ብገዛ። ስለዚ ዘገድደኒ ነገራት ነይሩ። ከም ቆልዓ ኮይነ ንኸይዓቢ ነቦይ ንኽሕግዝ እግሩ እግሩ ብምኻድ ኣብ ዝተፈላለየ ንሱ ዝሰርሐሉ ቦታታት ቅብኣታት ዝገብረሉ ምስኡ ከይደ ንኽሰርሕሲ ናይ ግድን ነይሩ። ምኽንያቱ ኣነ ሓደ ወዲ ስለ ዝነበርኩ። ስለዚ ንዓይ ኣርት ተፈልዩኒ ይፈልጥን እዩ። ወይ ከዓ ኣነ ኣርት ተፈልዩ ኣይፈልጥን። ስነ ጥበብ ኣብ ገዛና እዩ ጸኒሑ ክብለካ ከለኹ ኣነ ንእሽተይ ኮይነ እንታይ ከበላሹ ኢልካ ትሓስብ? እንትርፎ ቀለም። ምናልባት ኣብ ገዛኹም ቀለም ብርቂ ክኸውን ይኽእል እዩ። ፍንጃል ምስባር ሓይሽ። ኣብ ገዛና ግን እዚ ኣርቲስት ተመንዩ ዘይረኽቦ ቀለም እናደፋእኹ ዝዓበኹ ሰብ እየ። ጌጋታተይ ኩሉ ኣብ ፐኔሎ እዩ። ኣብ ውሽጠይ ሲ ክንደይ ቀለም ኣትዩ ይኸውን ኢልካ ትሓስብ። ስለዚ I proud of it። ካብ ንእስነትካ ብተግባር እናረኣኻዮን እናፈተንካዮን ትዓቢ ሞያ ምስ ዝህሉ ጸጋ እዩ። ነቲ ሞያ ክትስዕቦን ክትወርሶን ምኽኣል ከኣ ብልሒ። ናይቲ ግዜ መንእሰይ ግደይ እምበኣር ንኽልቲኡ እዩ ተጠቂምሉ። ኣቦይ ከምዚ ብዙሕ ክእለት ነይርዎ ኣብ ዝተፈላለየ ነገር። ብዛዕባ ማዕድን ይፈልጥ። ኣቦይ ዓቢ ኩከር እዩ። እንዳ ሻሂ ነይሩና። ኣነ ካሳ ሕሉ፣ ኣቦይ ፔይንት ገብር፣ ኣቦይ ካሳ ሕሉ፣ ኣነ እውን ፔይንት ገብር። ብኸምዚ ንኸይድ ነርና። ዳርጋ እቲ ዝበዝሕ ናይ ንእስነተይ ግዜ ኣብ ምምሕዳር ናይ እንዳ ሻህን ኣብ ቅብኣን የሕሊፈዮ ማለት እዩ። ስለዚ እቲ ስእሊ ኣቦይ ዝስእሎ ነበረ ሞር ኣብ ትራዲሽናል እዩ። ሕጂ ብዙሕ ሰብ ከምዚ ኣቦይ ቤተክርስትያን ዝስእል ነበረ ይመስሎ እዩ። ኣቦይ ግን ናይ ቤተክርስትያን ኣይኮነን ዝስእል። ኣቦይ ናቹራል ናይ ትራዲሽናል ስራሕ እዩ ዝሰርሕ ነይሩ። ድሓሪ ኣነ ድሕሪ ኣቦይ ምሕማሙ ናብ ቤተክርስትያን ኣጋጣሚ ከዓ እታ ዝሓመመላ ግዜ ኣቦይ ማለት ወዲ 15 ዓመት ከሎ ፓራላይዝ ዝኾነላ ግዜ እታ ጀሚርዋ ነበረ ስእሊ ሲ ናይ ቅዱስ ሚካኤል ስእሊ እያ። ስለዚ ብኣ ገይረ እየ ሕጂ ኣብቲ ናይ ቤተክርስትያን ኣሳእል ኣትየ። ግን ምስ ኣቦይ ክሰርሕ ከለኹ ኩሉ ግዜ እቲ ዝስራሕ ነበረ ስራሓት ማለት ቅብኣታት ናይ ትራዲሽን ነይሩ። ኣብ መርዓ፣ ኣብ በቕሊ ተሰቒሎም መርዓ ክኣትዉ ከለዉ፣ ኣብ ሃደን፣ ከምኡ ዝኣመሰሉ ስራሕ እዩ ዝያዳ ዘዘውትር ነይሩ። ኣብ 80ታት ዝጀመረ ተበግሶ ጥበብ ግደይ ገብረ ሚካኤል ብቕብኣ እዩ ጀሚሩ። ንቤተ ክርስቲያን ዘወቅቡ ቅብኣ ድማ ብዕቱብ ተተሓሓዞ። ከምዚ ዝብለካ ሕጂ ኣቦይ ቀባኢ ጥራሕ እውን ኣይነበረን፣ ቀራጻይ ከዓ ነይሩ እዩ። ኣሎ ስእልታት እውን ከርእየካ እየ። ስክላፕቸር ይሰርሕ ነይሩ። ሕጂ ኣነ ናብቲ ናይ ቤተክርስትያን ምስ መጻኹ እቲ ቤተክርስትያን ንዓይ የዕብዩኒ ማለት እዩ። ምኽንያቱ ካብ ወዲ 15 ዓመት ጀሚረ ክሳብ እዚ 96 ሕጂ እውን ሕልፍ ሕልፍ ኢለ ናይ ቤተክርስትያን ስራሓት ክረክብ ከለኹ ይሰርሕ እየ። ብዙሕ እየ ሰሪሐ። ኣብ ኣስመራ ጥራሕ ልዕሊ 10 ቤተክርስትያናት ኣነ ዝሰራሕኩ፣ እንዳ የሱስ፣ እንዳ ጋብር፣ እንዳ ጨርቆስ፣ እንዳ ኪዳነ ምህረት እዚ ማይ ጭሆት፣ እንዳ ሚካኤል፣ እንዳ ገብርኤል፣ እንዳ መድኃኔ ዓለም እዚ ጥቓ ሆስፒታል ዘሎ፣ እንዳ ጋብር ገጀረት፣ ረደ መሪናዮ እንዳ ገርግስ፣ ብዙሕ ዳርጋ እቲ ኣብ ኣስመራ ዘሎ ቤተክርስትያናት ብምሉእ ኣብ ዓድታት ከዓ ከምኡ ምሉእ ግዜ ሲ ሕጂ እቲ ኣነ ገንዘብ ተኸፊለ እዚ ዘይተኣደነ ቀለም ዓዲገ ምስ ቀለም ዝፈጠረለይ ሌላ፣ ብዘይቲ ከም ኣማኒ ማለት እዩ። ብዘይቲ ንቅዱስ ነገር ምስራሕ ሲ ካብኡ ንላዕሊ ንስነ ጥበብ ዝገበረለይ ኣበርክቶ ቀሊል ኣይነበረን እቲ ናይ ቤተክርስትያን ስራሓት። ምኽንያቱ እዚ ዘይበሃል ቀለም ኢኻ ተቃም። ሕጂ ንናይ ኣፍልጦ ናይ ሕብሪ ከለር ሃርሞኒ ከለር ኮንትራስት ገለ ሕጂ ንዘለኒ ታራሲ ዓቢ ኣስተዋጽኦ ገይሩለይ ይብል። ስነ ጥበባዊ ግደይ ምስ ገለ ንፉዓት ቀባእቲ ናይ ምልላይ ዕድል ስለ ዝረኸበ ተመኩሮታት ወሲዱ እዩ። ንድሕሪት ተመሊሱ ክዝክር እንከሎ ምስ ህይወትን ሞያን ዝተኣሳሰሩ ካብቲ ዓብዪ ቀብኣይ ኢጣልያዊ ፍራቴሎ ዶማዞ ዝሰምዖ ዝነበረ ዕላል ብተመስጦ ይዝክሮ። ኣብ ዝተፈላለየ ሞያ ንክዝርጋሕ እውን ሓጊዝዎ እዩ። ንዓይ ኩሉ ነገር ኣርእዩኒ። ካልእ ሓሊፍዎ ሲ ኣነ ናይ ክሽነ ክኢላ እየ ኢሉ ሽጉርቲ ክመትር ከሎ ንዓይ ኣርት እዩ። ሕጂ ኣነ ጊደ እኮ ቅብኣ ጥራሕ ዝኽእል መስለካ፣ ኣነ እኮ ክሽነ ሽጉርቲ ክመትር ከለኹ ተትርእየኒ ንዓናይ ከርእየካ ኢሉስ ይወዘኒ። ኣነ ቴሌፎኒስታ እየ ኣብ እቲ ቸርች ናይ ኣብ ቫቲካን ማለት እዩ። ቴሌፎኒስታ ከማይ ፋስት የለን ጊደ ገለ ብለኒ። ኣነ እቲ ስእሊ ሃሃ ኣቢሉኒ ዝስርሖ። ሕጂ ያ ከመይ እዩ ዓለም ስነ ኣርቲስት ከመይ እያ ገለስ ብዙሕ ነገር ትመሃር ካብ ህይወት ነው። ሕጂ ጽልዋ ከዓ ፈጥረልካ እዩ። ስለዚ ከምቲ ኣንተው ይድዕለካ ነበርኩ ኣርት ደው የብሉን። ንሱስ ካብቲ ቅብኣ ገይርዎ ዘሎ ከድካ ክትሪኦ ትኽእል። ኣብ ሹቕ እንዳ ኪዳነ ምህረት ተሳኢሉ ዘሎ ስእልታት ብፍላይ ኣነ ካብ ምስኡ ስለ ዝነበርኩ ኣብ ክንደይ ግዜ ከምኡ ሰርሕ ነይሩ ይገርመካ እዩ። ግን ንሱ ነታ ናይ ሽጉርቲ ምምታርሲ ሕጅስ ያ ውሕልነት ኩሉ ኣርት እዩ። ፍርያት እዚ ስነ ጥበባዊ ብዙሕ እዩ፣ ኣዝዩ ብዙሕ። ነፍሲ ወከፉ ንናይ ገዛእ ርእሱ ዛንታ ኣለዎ። ካብቲ ብዙሕ ገለ ምስ እንርኢ፣ እዛ እንዕዘባ ዘለና ስእሊ ኣብ 1987 እያ ተቐቢኣ። ሓቒፋቶ ዘላ ታሪኽ ድማ ኣብ ግዜ ዝሕል ኲናት ክልተ ርእሰ ሓያላን ሃገራት ዝኾና ኣመሪካን ሶቭየት ሕብረትን ኣንጻር ቃልሲ ህዝቢ ኤርትራ ኣብ ሓደ መትከል ደው ስለ ዝበላ፣ ስነ ጥበባዊ ግደይ ኣብ ንኡስ ዕድሚኡ ነዚ ብምርዳእ፣ ኣፍሪቃውያን ኣጽዋር ዘይኮነ መግብን መዕቐልን ኢና ንደሊ ብምባል ካብ ገዛና ውጹልና ዘስምዕ ቅብኣ ቀቢኡ። እዛ ቅብኣ ንውድድር ናብ ቱርኪ ክትከይድ ዝገበሮ ፈተነ ኣብ ቤት ጽሕፈት ኢሰፓ ስለ ዝተታሕዘት ብዙሕ ጸገም ፈጢራትሉ እያ። ስነ ጥበባዊ ግደይ ኣብ ስነ ህንጻ ንድፊ ውሽጢ ገዛን እውን ይነጥፍ እዩ። ንብዙሓት ገዛውቲ ፍልይ ዝበለ መልክዕ ፈጢርለን ይርከብ። ጥበብ ፍቕሪ ጽባቐ እዩ። ለይትን መዓልትን ምሕሳብ ግን የድልየካ። ሓደ ነገር ብኸመይ ክጽብቕ ክኽእል ከም ዘለዎ ምሕሳብ እምበኣር፣ እቲ ጽባቐ ዝብል ኣምር ንባዕሉ ሓይሊ እዩ ይብል ስነ ጥበባዊ ግደይ ገብረሚካኤል። እስከ ገለ ካብቲ ብዙሕ ስርሓት ነዘን ካብ ዝተሓተ ደረጃ ዝተበገሳ ቪላ ሳባን መዘናግዒ ማእከል ጊባቦን ንርኤ። ኣነ ነታ ገዛ እቲኣ ክሰርሕ ከለኹ ዝተወከስኮ ሰብ ተነይሩ፣ ነዞም ሓደ ሓደ ኣቦታት ኣብቲ ህንፃዊ ስራሕ ዝሳተፉ ዝነበሩ እዮም። ንዓይ ከም ሓደ ዓቢ ኣስተምህሮ ይህቡኒ ነይሮም። እቲ ማዕጾ እቲ ከበብቲ ዝረኣኽዮ ካብ መደበር ካብ ኩችነቴ ኣምጽዮ። እተን ከበብቲ ዓረር ድማ ካብ ናይ ኩችነቴ እተን ዓረር እየን። እተን ከበብቲ ግጅፍ ዝበላ ወርቃዊ ድማ ንሳተን ካብ ቅልሃ ናይ መድፍዕ ተተኮሰ ኣብቲ ጀበና ዝሰርሑ ከም ጀበና እዮም ሰሪሖመን ኣብ መደበር። ካልእ እቲ ላዕለዎት ዘለዋ ንኣሽቱ ንኣሽቱ ከበብቲ ናይ እንዳ ቬንቶ ኡኖ መኪና ምስ ኣረገት 21 ሓባ ዝጸንሓ ከበብቲ ነገራት እየን። እዚ ዋግኡ በብሕርካም በብ50 ካብ መደበር ዝሸየጥ እዩ። እቲ ሓፃውንቲ ፊዮሪታት ዝመስል ኩሉ ፍትዊ ዝበሃል ኣሎ መደበር፣ እዚ ኣብቲ እንዳ ማሕረሻ፣ ማሕረሻ እዮም ዝቕጥቅጡ። ኣብቲ እንዳ ማሕረሻ ኣብኡ እዩ ተሰሪሑ እቲ ዕምባባ። ሕጂ ኣነ ነዚኣ ፓስቸርያ ሞደርና ክገብራ ከለኹ ብኸመይ መንገዲ ብቐሊል ነገር ክገብር ይኽእል ኢለ ሓሲበ። ደሓር እንታይ ሓሲበ? ካብ ጻዕዳ ክርስትያን እምኒ ከምዝእ። ጻዕዳ ክርስትያን ከይደ እቲ ጎቦ መሪጸ እየ ማለት እዩ። ምስቶም ደቂ ዓዲ ኮይነ ካብዚኣ ጎቦ እዚኣ እምኒ ሃቡኒ ኢለ ካብቲ እምኒ ኣምጺና። ነቲ እምኒ ዘውጽዎ ሰባት መጺኦም ምሳይ ኣብዚኣ ጸሪቦም ባዕሎም ነዲቖሞ። እቲ ህንጻ ብቶም ኣብ ሃገረሰብ ዝቕመጡ ኤርትራውያን ተሰሪሑ። ሕጂ ሰብ ከምኡ ኣይኣምንን እዩ እማ። ከመይ እዚ ባዕላቶም እሞ ንሕና ዓበይቲ ክኢላታት ኣለዉና ይብሉ። ናይ ብሓቂ እቲ ክእለት ካብ ቀደም ናህና እዩ ነይሩ። ሕጂ ኸኣ ናህና ምዃኑ ዋንነት ናይ ኣስመራ ንምሓዝ እዚ ህንጻ እዚ ብኤርትራውያን ተሰሪሑ ንምባል ኢለ ዝገበርክዎ ሓደ ኣርኣእያ እዩ። ስነ ጥበባዊ ግደይ ኣብ ቅብኣን ንድፊ ውሽጢ ገዛን ጥራይ ደው ኣይበለን። ጥበብ ዶብ የብሉን። ንውሽጥኻ ምስማዕን ምእዛዝን እዩ። ስምዒታትካ ብግቡእ ክትሰምዖ እንተኽኢልካ ኸኣ ተኣምር ይፍጠር። እቲ ምስጢር ናይ ተውህቦ ጉዳይ ስለ ዝኾነ፣ ኣብ ተመሳሰልቲ ስርሓት ክትነጥፍ ክንድቲ ከቢድ ኣይኮነን ብምባል እዩ ንስነ ጥበብን ዝርግሐኡን ኣመቂሩ ዝገልጾ። ቅርጻ ኣብ 1997 መንግስቲ ኤርትራ ካብ ቻይና ፕሮፈሰራት ኣምጺኡ፣ ብኸቢድ ወጻኢ ማለት እዩ። ካብ 27 ሰባት ኣብ ኤርትራ ተመሪጽና ማለት እዩ። ቅርጻ ተማሂርና ማለት እዩ ን2 ዓመት። ሕጂ ቅርጻ ድሌት ነይሩኒ ማለት እዩ። ኣብቲ ቅርጻ ክመሃር ከለኹ ጽቡቅ ገይረ ትምህርቲ ተኸታቲለዮ። እዚ ሕጂ ናይ 20 ሰነ ዝገብሮ ዘለኹ ልክዕ እዩ። እቲ ከምዚ ናይ ብሓቂ እቲ ሙሉእ ግዜን ክሳይን ሂብካ ዓቢ ስራሕ ናይ ቅርጻ ክትሰርሕ ዝሓተካ ነገር ስለ ዘሎ፣ ብዝተኻእለንስ ነዚ 17 ዓመት ኣብዚ ናይ ሚኒስትሪ ትምህርቲ ኣፍ ደገ ዝገበርኮ ናይ ቅርጻ ስራሕቲ ሓደ ናይቲ ኣስተዋጽኦ ናይቲ ዝተማሃርኮ ማለት እዩ። ሕጂ እንታይ እዩ፣ ኣነ ኩሉ ግዜ እንታይ እዩ ዝብል፣ ቀባኣይ ኮንካ ቀራጻይ እየ ክትብል፣ ቀራጻይ እየ ክትብል፣ ቀራጻይ ኮንካ ናይ ገዛ ኣርኪቴክቸራል ዲዛይን እገብር እየ ክትብል፣ እቲ ፕሪንስፕል ሓደ እዩ፣ እቲ ሚድየም ጥራሕ እዩ ዝፈላለ። ሓደ እዩ እቲ ፕሪንስፕል። ሕጂ ኣብ መንጎ ቅብኣን ኣብ መንጎ እዚ ሕጂ ናይ ገዛውቲ ምትዕርራይ ዝገብሮስ እቲ ቅርጻ ንዓይ ብ3D ከም ዝሓስብ፣ ምኽንያቱ እታ 2D ናብ 3D ተቐይራ ናብ ኣርኪቴክቸር ክትኣቱ ከላ እቲ ፕሮሰስ ሓልያትላ እያ። እታ ሪትም ሲ ምሽ ኣለካ ብዘይ ዝኾነ ጋዕ ገልጠም እታ ኣብ ክልተ ሰለስቲአን ንኽሰርሕ ሲ ዕድል ረኺበ እየ። ን17 ዓመት ብተኸታታሊ ን20 ሰነ ዝኸውን ምርኢት ኣቕሪብካ ኢኻ። እዚ መጀመርያ ኣብዚ ክትጸቅጥ ዝኸኣልካ ስለምንታይ ክኸውን ይኽእል? ኣብቲ ኤርትራ እዚ ኩሉ ዝና ዝረኸበቶ ኣነስ የለኹን። ኣነ ከም ግደ እየ ዝዛረበካ ዘለኹ። ንስኻ ክትህሉ ትኽእል፣ ሓደ ክህሉ ይኽእል። ኣነ የለኹን። ኣነ እዚኣ ዘይህሉ እሞ እታ መስቀለይ ንእሽተይ ተሸኪመ በዚኣ ዘይከይድ ኢለ ነዛ ነገር እዚኣ ክገብራ ሓደ ካብቲ ወፂአ እንደገና ኸዓ እዚኣ ገብራ። ሕጂ ዓባይ ነገር ገይራ የብልኒ ኣነ፣ ግን ከምቲ ህዝቢ ኤርትራ ሓላፍነት ወሲዱ ዝሰርሕ ኣነ እዚኣ ሓላፍነት ወሲደ ክሰርሕ፣ ምኽንያቱ እዚኣ ኸዓ ኣገዳሲት እያ፣ ምኽንያቱ ደቅና ክፈልጥዎ ክኽእሉ ኣለዎም ኢለ ተበጊሰ። እዛ ናይ 20 ሰነ ካብ ዝተበጊሰ ስራሕ። ግደይ ከም ስነ ጥበባዊ፣ ሓደ ስነ ጥበባዊ ከመይ ክኸውን ኣለዎ ትብል? ወይ ድማ ስነ ጥበባዊ ክበሃል ከሎ ከመይ እዩ? እንታይ እዩ ዘድልዮ? እንታይ እዩ ዝመስል? ስምዒታቱ እንታይ እዮም? እታ ብዓለም እታ ዝበለጸት ምኽሪ፣ ፋሽና ዘይወድእ ምኽሪ ነብስኻ ኩን እያ። Be yourself። ንስነ ጥበባዊ መሳርሒት እያ። መሳርሒት እያ። ነብስኻ ትኾን። ሕጂ ስነ ጥበብ ካብ ውሽጢ እዩ። ነብስኻ እንድሕር ኮንካ ታሪክካ ትኸውን፣ ህዝብኻ ትኸውን፣ ዘይጠፍእ ሰብ እውን ትኸውን። ብዙሓት ስነ ጥበባውያን ኣብዚ ዶብ ዘይብሉ ሞያ ከከም ርድኢታቶምን ስምዒታቶምን ልቢ ብዙሓት ሰባት ተንኪፎም እዮም። ኣብ ዝተፈላለየ ኩርናዕ ብምትኳር ከኣ ፍርያቶም መመሊሱ ይበዝሕን ይጽብቕን። ኣብ ታሪኽን ታሪኻዊ ጠመተን ዘድህብ ስነ ጥበባዊ ግደይከ ንታሪኽን ንሰራሕቲ ታሪኽን ብኸመይ ይርድኦም ይኸውን? ኣነ ብጣዕሚ ተገራመ እየ ነግረካ። ይገርመኒ በቃ። ህዝቢ ኤርትራ ከመይ ገይሩ ሓሊፉ? እዚ ብዚ ምቕታል ዝነበረ ኣብ ከተማ ዝነበረ ናይ ጸጥታ ኣሰራርሓ ናይ ኢትዮጵያ ከመይ ገይሩ ስዒሩ ኸይዱ? በዓል ኣቦይ ከመይ ገይሮም ይኸዱ ነይሮም? እንታይ ዓይነት ጅግንነት ሓሊፉ? ደሓር እንዳፈለጥካ እንዳፈለጥካ ምስ መጻኻ ትኸይድ ናብ 140 ዓመት ተመሊስካ ክትሪኦ ከለኻ ህዝቢ ኤርትራ ሓደ ዓይነት ታሪኽ እዩ ሓሊፉ መጺኡ። ስለዚ እቲ ንስኻ ትሪኦ ብነጸብራቕ ንዓኻ እንታይ ይፈጥረልካ እዩ ኢልካ ኖ ማለት I don't know። ኣነ ዘይ ሕጂ ኣትየያ ዘለኹ ኩርናዕ ናይ ታሪኽ ናይ ህዝቢ ኤርትራ ጎርጊድካ ምውጻእ ገለ መለ ኣብ መዋጥር እዩ እቲኒ፣ ምኽንያቱ ልዕሊ ዓቕመይ እዩ። ገሊኡ ንስኻ እኳ ኢኻ ኔርካ እኳ ኢኻ ኣይትኣምንን እምበር እቲ ሰጊርዎ ዝመጸ ህዝቢ ኤርትራ ክትኣምን ኣይትኽእልን። እቲ ባህሉ ኸ ከመይ ገይሩ ዘይብርጀን ማለተይሲ ደይባላሾ ባህሉ ኣይትንከፍን። መንነቱ ኣይትንከፍን። ስምብራቱ ከማን ኣይትርእዮን ኢኻ። ናይቲ ብልዕሊኡ ዝሓለፈ ውሕጅን ክንደይ ኣጽዋርን ክንደይ ገለመለን ከኣ ኣይትርእን። እንታይ ዓይነት ፓወር ኣሎ? ናይ ፈጣሪ ሓገዝ እዩ። እወ፣ ፈጣሪ ክሕግዞ ይኽእል እዩ። ምኽንያቱ ህዝቢ ኤርትራ ቅኑዕ እዩ። እቲ ኸይድ ከኣ ከመይ ገይሩ ንጸላእቱ ይምሕሮም? ኣብ ማእከል ኲናት ኣጆኻ ኢሉስ ንኸይሻቐል፣ ኖን ክቐትሎ፣ ሽዑ ኣይትሻቐል ኢሉስ ከረድኦ ይደሊ። ትኮስ እዩ ዘሎ በዚ። በዚ ንኲናት እንዳኸዱስ ኣለዉ፣ ኣነ ከርእየካ እኽእል እየ። በዚ ኲናት እንዳተተኮሰ ከሎስ፣ እቶም መንእሰያት ናብቲ ኲናት እንዳኸዱስ፣ ነቶም ዝማረኽዎም፣ "ናብዚ ትውጻእ፣ ብጥይት ክሃርሙኻ እዮም፣ ናብ ተጸጋዕ" ይብሉ። ብድሕሪኡ ንሱ ንኽተርፍ። እሞ እንታይ፣ እዚ ባህሊ እዩ። ኣብዚ ግዜ እዚ፣ ሞር ናብቲ ሂስቶሪካል ዝኾነ ነገር ትዛዙ ኣለኻ መስለኒ። ስለምንታይ ኣብ ታሪኽ ኣተኪርካ ኣለኻ ሕጂ? ሕጽር ኣቢልካ እንታይ ክትብል ስለ ዝደለኻ ኢኻ? እንታይ መሲሉካ? ታሪኽ እዩ። ኣብ መጨረሻ ብታሪኽ ኢና ክንዋጋእ ምስ ዓለም። ሕጂ ኣብዛ እዋን እዚኣ ናይ ኣጽዋር ውግእ ተሪፉ እዩ። ናይ ታሪኽ ውግእ እዩ። ትሰምዖ ኣለኻ። ናይ ክስቶን ናይ ክስቶን ክብለካ ኣይክእልን እየ። ሎሚ እቲ ካባና ዝሰረቖ ታሪኽሲ ኣብ ምምቓል ይበኣሱ ኣለዉ ገሊኦም ኣብ ጎረባብትና። ሕራይ ስነ ጥበባዊ ግደይ፣ ሓደ ስነ ጥበባዊ፣ ዋላ እውን ልቢ ወለድ ወይ ድማ ፈጠራ ክሰርሕ ይኽእል እዩ። ኣይሽገርን እዩ። ምኽንያቱ ኣለዎ እቲ ተውህቦ። ግን፣ ሓደ ክንዲ ገለ ጥረ ነገር ክረክብ ከሎ ከዓኒ እንደገና፣ ዝያዳ ሓይሊ ይፈጥረሉ ማለት እዩ። ወዲ ሰብ ንዝተፈላለየ ዕላማ እኳ ኣብዛ ምድሪ ዝውለድ እንተኾነ፣ ፍሉያት ሰብ ተውህቦ ስነ ጥበባውያን ግን ንሓደ ከቢድ ተልእኾን ዕማምን ከም ዝውለዱ ገለ ተመራመርቲ ይገልጹ እዮም። ኣብ ዝተፈላለየ ኣጋጣሚታት ነዚ ሓሳብ ዘራጉድ ኣደናቒ ጥበብ ምስ ተዓዘብካ ድማ ምስዚ ኣበሃህላ ትሰማማዕ። ሕብረተሰብ ናይዚ ዓለም ዝፈጸሞ ታሪኽ፣ ናይ ጥበብ ትዕድልቲ ዘለዎም ሰባት ኣወቂቦም ክገልጽዎ ምርኣይ እምበኣር ውጽኢት ናይዚ እዩ። ኣብ ኤርትራ እውን ሕብረተሰብ ንዝፈጸሞ ታሪኽ ብመልክዕ ዝተፈላለየ ስነ ጥበባዊ ስርሓት ዝገልጹ፣ ጥበብ ዘልብሱ ሞያውያን ፈርዮም እዮም። ሓደ ካብኦም ኣብ ከተማ ኣስመራ ተወሊዱ ዝዓበየ ስነ ጥበባዊ ግደይ ገብረሚካኤል እዩ። ኣብዚ ናይ ሎሚ መደብና እምበኣር ንዝተፈላለዩ ፍርያት እዚ ስነ ጥበባዊ ክንድህስስ ኢና። ሕብረተሰብ ኤርትራ ኣብ መግዛእቲ ኣብ ዝነበረሉ ግዜ እዩ ወዲ 10 ዓመት ዝነበረ ግደይ ምስ ስነ ጥበብ ክላለ ጀሚሩ። ስነ ጥበባዊ ግደይ ኣብዚ ቀጺልና ንሪኦ ዝተፈላለየ ዓውደ ጥበብ ዝነጥፍ እኳ እንተኾነ፣ ብድምር እንክትሪኦ ግን ናብ ታሪኽን ታሪኻዊ ፍጻመታትን ዝዘንበለ እዩ። ስለ ዝኾነ እዩ ድማ ኣብ ፈለማ ዕላልና መተሓሳሰቢ ዝመስል ትንተና ዝተዛረበ። ህዝቢ ክርደአለይ ዝደልዮ ሓንቲ ነገር ኣላ። ከማይ ጽቡቕ ዝፈቱ የለን። ኣነ ንግሆ ተሲኤ ተትርእየኒ ቡነይ ክሰቲ ከለኹ ኩባያየ ገለ መለ ብጣዕሚ ጽቡቕ ነገር እየ ዝደሊ። እዛ ሕጂ ተጸጊዓ ዘለኹ ኩርናዕ ግን ናይ ታሪኽ ንዓይ ደይ ጽቡቕ ሰብ ከተምስለኒ ትኽእል እያ ፐርከ። ንስኻ ናይ ከምዚ በቃ ናይ ደም ገለ መለ እሞ ኣዴኻ ዕምበባ ክትኣሪ ከላ ዝተጻሕፈ ወይ ዝተነግረ ታሪኽ የለን። ኣብ ቅድሚ ውላዳ ቀቲሎምላ ንዓኣ ሓቒፋ ከላ እዩ ታሪኻ። እምበር ተዝኾነለይ ኣነ ፊዮሪ እንተዝስእል። ሕጂ እንታይ ክብል ዝደሊ ኣነ፣ ሕጂ እውን ከነቕርብ ኢና። ህዝቢ ኤርትራ ቂመኛ ኣይኮነን። እቲ ታሪኽ ግን ኣይምሕርን እዩ። ኣብዚ ውሽጢ 39 ዓመት ብዙሕ ወይ ድማ ዝተፈላለየ ስራሓት ተሰሪሑ ክኸውን ይኽእል እዩ። ሕጂ ናብኡ ቀስ ብቀስ ክንኣትዎ ኢና። እስከ ከም መእተዊ ክኾነና ግን ን39 ዓመት ንድሕሪት ክመልሰካ እየ ግደይ። ምስ ኣርት ሌላኻ ከመይ እዩ? ኣቦና ኣርቲስት ስለ ዝኾነ ኣርት ብገዛ እዩ ጸኒሑ። ኩሉ ግዜ ከም ዝብሎ ኣርት ዓቢ ሓውና እዩ። ኣይ ይኹን ዋላ ነቶም ዓበይቲ ኣሕዋተይ። ብዝያዳ ኸኣ ኣነ ገና ንእሽተይ ከለኹ ወዲ 10 ዓመት ከይመላእኹ ኣሕዋተይ ንበረኻ ስለ ዝኸዱ ንገድሊ ኣነ ጥራሕ ነይረ ወዲ ብገዛ። ስለዚ ዘገድደኒ ነገራት ነይሩ። ከም ቆልዓ ኮይነ ንኸይዓቢ ነቦይ ንኽሕግዝ እግሩ እግሩ ብምኻድ ኣብ ዝተፈላለየ ንሱ ዝሰርሐሉ ቦታታት ቅብኣታት ዝገብረሉ ምስኡ ከይደ ንኽሰርሕሲ ናይ ግድን ነይሩ። ምኽንያቱ ኣነ ሓደ ወዲ ስለ ዝነበርኩ። ስለዚ ንዓይ ኣርት ተፈልዩኒ ይፈልጥን እዩ። ወይ ከዓ ኣነ ኣርት ተፈልዮ ኣይፈልጥን። ስነ ጥበብ ኣብ ገዛና እዩ ጸኒሑ ክብለካ ከለኹ ኣነ ንእሽተይ ኮይነ እንታይ ከበላሹ ኢልካ ትሓስብ? እንትርፎ ቀለም። ምናልባት ኣብ ገዛኹም ቀለም ብርቂ ክኸውን ይኽእል እዩ። ፍንጃል ምስባር ሓይሽ። ኣብ ገዛና ግን እዚ ኣርቲስት ተመኒ ዘይረኽቦ ቀለም እናደፋእኹ ዝዓበኹ ሰብ እየ። ጌጋታተይ ኩሉ ኣብ ፐኔሎ እዩ። ኣብ ውሽጠይ ሲ ክንደይ ቀለም ኣትዩ ይኸውን ኢልካ ትሓስብ። ስለዚ I proud of it። ካብ ንእስነትካ ብተግባር እናረኣኻዮን እናፈተንካዮን ትዓቢ ሞያ ምስ ዝህሉ ጸጋ እዩ። ነቲ ሞያ ክትስዕቦን ክትወርሶን ምኽኣል ከኣ ብልሒ። ናይቲ ግዜ መንእሰይ ግደይ እምበኣር ንኽልቲኡ እዩ ተጠቂምሉ። ኣቦይ ከምዚ ብዙሕ ክእለት ነይርዎ ኣብ ዝተፈላለየ ነገር። ብዛዕባ መዓድን ይፈልጥ። ኣቦይ ዓቢ ኩከር እዩ። እንዳ ሻሂ ነይሩና። ኣነ ካሳ ሕሉ፣ ኣቦይ ፔንት ይገብር። ኣቦይ ካሳ ሕሉ፣ ኣነ እውን ፔንት ይገብር። ብኸምዚ ንኸይድ ነርና። ዳርጋ እቲ ዝበዝሕ ናይ ንእስነተይ ግዜ ኣብ ምምሕዳር ናይ እንዳ ሻህን ኣብ ቅብኣን የሕሊፈዮ ማለት እዩ። ስለዚ እቲ ስእሊ ኣቦይ ዝስእሎ ነበረ ሞር ኣብ ትራዲሽናል እዩ። ሕጂ ብዙሕ ሰብ ከምዚ ኣቦይ ቤተክርስትያን ዝስእል ነበረ ይመስሎ እዩ። ኣቦይ ግን ናይ ቤተክርስትያን ኣይኮነን ዝስእል። ኣቦይ ናቹራል ናይ ትራዲሽናል ስራሕ እዩ ዝሰርሕ ነይሩ። ደሓር ኣነ ድሕሪ ኣቦይ ምሕማሙ ናብ ቤተክርስትያን ኣጋጣሚ ከዓ እታ ዝሓመመላ ግዜ ኣቦይ ማለት ወዲ 15 ዓመት ከሎ ፓራላይዝ ዝኾነላ ግዜ እታ ጀሚርዋ ነበረ ስእሊ ሲ ናይ ቅዱስ ሚካኤል ስእሊ እያ። ስለዚ ብኣ ገይረ እየ ሕጂ ኣብቲ ናይ ቤተክርስትያን ኣሳእል ኣትየ። ግን ምስ ኣቦይ ክሰርሕ ከለኹ ኩሉ ግዜ እቲ ዝስራሕ ነበረ ስራሓት ማለት ቅብኣታት ናይ ትራዲሽን ነይሩ። ኣብ መርዓ፣ ኣብ በቕሊ ተሰቒሎም መርዓ ክኣትዉ ከለዉ፣ ኣብ ሃደን፣ ከምኡ ተዳመሰሉ ስራሕ እዩ ዝያዳ ዘዘውትር ነይሩ። ኣብ 80ታት ዝጀመረ ተበግሶ ጥበብ ግደይ ገብረ ሚካኤል ብቕብኣ እዩ ጀሚሩ። ንቤተ ክርስቲያን ዘወቅቡ ቅብኣ ድማ ብዕቱብ ተተሓሓዞ። ከምዚ ዝብለካ ሕጂ ኣቦይ ቀባኢ ጥራሕ እውን ኣይነበረን፣ ቀራጻይ ከዓ ነይሩ እዩ። ኣሎ ስእልታት እውን ከርእየካ እየ። ስክላፕቸር ይሰርሕ ነይሩ። ሕጂ ኣነ ወዲ ሰብ ንዝተፈላለየ ዕላማ እኳ ኣብዛ ምድሪ ዝውለድ እንተኾነ፣ ፍሉያት ሰብ ተውህቦ ስነ ጥበባውያን ግን ንሓደ ከቢድ ተልእኾን ዕማምን ከም ዝውለዱ ገለ ተመራመርቲ ይገልጹ እዮም። ኣብ ዝተፈላለየ ኣጋጣሚታት ነዚ ሓሳብ ዘራጉድ ኣደናቒ ጥበብ ምስ ተዓዘብካ ድማ ምስዚ ኣበሃህላ ትሰማማዕ። ሕብረተሰብ ናይዚ ዓለም ዝፈጸሞ ታሪኽ፣ ናይ ጥበብ ትዕድልቲ ዘለዎም ሰባት ኣወቂቦም ክገልጽዎም ምርኣይ እምበኣር ውጽኢት ናይዚ እዩ። ዓቕምታቱ ከማን የለውን ምስኡ። ብንእሽተይ ነገር በግ ክብል ከሎ ሽዑ፣ እዚኦምሲ ባ ከምዚኦም ኣንታ ገለ መለ ይብለካ። ሕጂ እዚ ከም ስነ ጥበባዊ ከዓ ዝበሃል ኣለና። ስለ ዝሓተትካኒ ዝምልስ ዘለኹ ከም ዝበሃል ኣለኒ። ስነ ጥበባዊ ግደይ ብዘይካዚ ክንከታተሎ ዝጸናሕና ሞያ፣ ኣብ ሰነዳዊ ፊልም ምስራሕ እውን ይነጥፍ እዩ። ታሪኽ ክፍትሽ ክብል እዩ እቲ ፈለግ ታሪኽ ባዕሉ ዝመርሓንን ናብ ዝደለኽዎ ዘብጽሓንን። ጽባሕ እንታይ ክሰርሕ እየ ኣይብልን'የ። ኣብ ኮረሻ ታሪኽ ተወጢሐ ይጓዓዝ ምህላወይ ጥራይ እየ ዝፈልጥ። ታሪኽ የቐንዝወካ፣ የንብዓካ፣ የሐብነካ፣ ኣብ መወዳእታ ኸኣ ፍሉይ ምስሊ ይፈጥረልካ። ብምባል እዩ ነቲ ካብ ሞት ዝወጸሉ ኣጋጣሚ እናዘከረ፣ ክነግር እንተተሪፈ ክነግር ኣለኒ፣ ጌና ኸኣ ክነግር እየ ዝብል ስነ ጥበባዊ ግደይ ገብረሚካኤል። ስነ ጥበብ ተወራራሳይ እዩ። ስድራ ቤት ግደይ ገብረሚካኤል ናይ ቀረባ ምስክር እዮም። ካብ ኣቦኡ ኣቶ ገብረሚካኤል ዝወረሶ ሞያ እንሆ ናብ ሳልሳይ ወለዶ ተሰጋጊሩ ይርከብ። ሓሙሽተ ቆልዑ ተወሊደ። ሕጂ ኩሎም ግራጁዌት ገይሮም እዮም። ኣብ ዓዲ ቀይሕ፣ ኣብ ማይ ነፍሒ ክልተ ወዲኦም፣ ሰለስተ ግራጁዌት ዝገበሩ፣ ራብዐይቲ ከዓ ትመሃር ኣላ፣ ሓምሸይቲ ከዓ ሻምናይ ክፍሊ ትመሃር ኣላ። ኣቦ ሓሙሽተ ቆልዑት ኮይነ ኣርቲስት እዮም። እቲ ሓደ ናይ ኢንጂነሪንግ ትምህርቲ ወዲኡ። ስለዚ ጽቡቕ እዩ። ማለትሲ ጽቡቕ ኩነታት ሒዞም ኣለዉ። እቲ ሓደ ሕጂ ምሳይ ኮንስትራክሽን ይነጥፍ፣ ብትምህርቲ ሳይኮሎጂ ወዲኡ፣ እቲ ሓደ ኢንጂነር እዩ። ኣብ ዓዲ ሃሎ ኣሎ ማለት እዩ። ጻዕዱ ነዚ ናይ ስታንዳርድ ይመሃሩ ኣለዉ፣ እንደገና ተወሳኺ ትምህርቲ ማለት እዩ። እታ ሓንቲ ኣብ ዓዲ ቀይሕ ወዲኣ ፋይን ኣርት ዲዛይነር እያ፣ ኢንተሪየር ዲዛይነር እያ፣ ናእሚ ትበሃል። ንሳ እውን ዝሰርሐቶ ፍርያት ኣለዋ።